ሰላም፣ ከመይ ትውዕሉ ዝኸበርኩም ተኸታተልተይ? ንሎሚ ከዓኒ ዕዳጋ ከመይ ይውዕል ኣሎ ወይ ከመይ ኣሎ ሓቢርና ክንርኢ ኢና። ኣብ ኮይን ማርኬት ካፕ እየ ዘለኹ። እቲ ግራፍ ከመልካ ትሪኦ ኣሎ ማለት እዩ። ዜና ኩሉ እቲ ኒውስ ዝኾነ ማለት እዩ። ኣብዚ እንታይ ንርኢ ኣለና? ፊር ኤንድ ግሪድ 60% ኣሎ። ጽቡቕ ነገሩ ከዓኒ ሕማቕ ኣይኮነን። ፊር ኤንድ ግሪድ ሲ ልዕሊ 50 60% ተዳ ኮይኑ ጽቡቕ ኣሎ ማለት እዩ። ኣብዚ ዘሎ ሕጂ ኣብዚ ስትሮንግ ባይ እዩ። ኣብዚ ከዓ መናኽፍ እዩ ዘሎ ማለት እዩ። ደሓን እዩ ዘሎ። ሕጂ ናብቲ እንታይ ሽሙ ክንምለስ፣ ናብቲ ቻርት፣ ናብ ቢትኮይን ክንምለስ። ቢትኮይን ኣብ ቀዳማይ ደረጃ እዩ ዘሎ። ነዊሕ እዋን እውን ጸኒሑ እዩ። ክጸኒሕ እውን ተስፋ ኣለኒ። ኣብ 1.35 ትሪልዮን ማርኬት ካፕ ተሰሪዑ ይርከብ ማለት እዩ። ሕጂ ሓደ ካብቶም ዓበይቲ ማለት እዩ። ከም ትሪእዎ ኩሉ ዘለኩም ኣድረስ ስጉናይ ከም ክህበኩም መፅእ ሎሚ ከመይ ኣሎ እቲ ቻርት ናቱ ኩሉ። ሕጂ ኣብዚ ኣይዲያስ ናይ ሰባት ኣለኩም ክትሪእዎ ተደሊኹም። እዚ ሕጂ ረኣይዎ ኣብዚ ዘለና ብላ ኣሎ፣ እዛ ናይ መወዳእታ ቀያሕ ኣብኣ። ሕጂ ቡል ማርኬት ሲ እንታይ ሽሙ ኣሎ ማለት እዩ። ኣብ ቅድሜና ኣሎ ንምባል እዩ። ሕጂ ቁሩብ ወፂኡ ኣሎ። ስለዚ እቲ ያ እዚ እቲ ኣይዲያ ናይ ሰባት እዩ። ቡሊሽ እዩ ከዓ ዘሎ እቲ ሰንቲመንት ልዕሊ 70% ማለት እዩ፣ ከም ትሪእዎ ተዳ ኮይኑ። ስለዚ ወላ ኣነ እውን ቡሊሽ እየ ዘለኹ። እቲ ናተይ ኣረኣእያ ማለት እዩ። ሕጂ ቻርት እንተዳሪእናዮ ናይ 7 መዓልቲ ዳርጋ 9% በዚ ጸጋም እናሃለኩም ዳርጋ 9% ዕቤት ኣርእዩ ኣሎ ማለት እዩ። ዓብዪ እንታይ ሽሙ እዩ። ሕጂ ካብ 62 ናብ ኢደ ይብሎ ናብ 68 ዕለት ክንደይ ነይሩ? 62 መስለኩም ዕለት 14 ቅድሚ 6 መዓልቲ ማለት እዩ። ቀሊል ኣይኮነን። ኣብ ኦል ታይም እንተዳሪእናዮ ከዓኒ ብጣዕሚ ጽቡቕ ዘሎ። ኢማጂን ቀሊል ኣይኮነን እቲ ኢንቨስትመንት ናይ ቢትኮይን። ኣብ 2009 ድሕሪት ንመለስ፣ ኣብ 2009 እዚ 2011 ግን 2009 1 ዶላር ኣብ ወርቂ እንተፊርካ ክንደይ ትኸውን? ኣብ ወርቂ 1 ዶላር እንተፊርካ ኣብ 2009 ኣብዚ እዋን እዚ ክንደይ ትህልወካ ማለት እዩ? 2 ቅርሽን 70 ሳንቲምን ወይ 69 ሳንቲምን ማለት እዩ። ኣብቲ ሽዑ እዋን ኣብ ተመሳሳሊ እዋን 1 ዶላር ኣብ ቢትኮይን ኣፊርካ ነርካ ትኸውን ሕጂ ክንደይ ኣላ? ልዕሊ 70 ሚልዮን። ኢማጂን ቀሊል ኣይኮነን። ኣብ ውሽጢ 10 ዓመት ሲ ወይ 15 ዓመት ሲ ክንደይ ኮይኑ? ኦረዲ ልዕሊ 70 ሚልዮን። ስለዚ ሓይሊ ናይ ቢትኮይን ኣመና ላዕሊ፣ ቢትኮይን ኣብ ጽቡቕ ኣቃውማ ኣሎ። ኣብዚ ዓመት እዚ ከዓኒ ጽቡቕ ክኸይድ ተስፋ ኣለኒ። ኣብ 2025 ብፍላይ። ሕጂ ቢትኮይን ጥራይ ዲና ክንርኢ? ኖ፣ ቢትኮይን ጥራይ ኣይኮናን ክንርኢ፣ ብዙሕ ክንርኢ ኢና። ሚም ኮይን ከመይ ኣሎ? ሚም ኮይን ሕጂ ኣብ እንታይ ሽሙ እዩ ዘሎ? ኣብ ግደ እዩ ዘሎ። ቢትኮይን ግን 10% ደይቡ፣ ሚም ኮይን ከዓ ልዕሊ 100% ይድይብ። ሃይፕ እዩ ማለት እዩ። ከምኡ ከዓ ቢትኮይን 10% ተወዲቑ ከዓኒ እሱ ከዓ ልዕሊ 100% ትወድቕ። ሃይፕ እዩ ማለት እዩ። ሓንቲ ካልእ የብሉን። ስለዚ ዶጅ ኮይን መሪሑ ኣሎ። ዶጅ ኮይን ጽቡቕ ቻርት ቀንዩ። ኣብ ሰሙን ጥራይ ሲ ልዕሊ 24% ደይቡ። እቲ ማርኬት ካፕ ናቱ እውን ኣብ 20 ቢልዮን ደረጃ ኣሎ ማለት እዩ። ስለዚ ቻርት እኮ ደንጒና፣ ግን ኣብ ሰሙን ጥራይ ሲ ትሪእዎ ኣለኹም። ኢማጂን ቀሊል ኣይኮነን። ካብ 11 ሳንቲም ናብ 14 ደይቡ ቀሊል ኣይኮነን። ስለዚ ቻርት እውን ኣብዚ እናሃለኩም ናይ ዶጅ ኮይን ሬዚስታንስ ኣብዚ እናሃለኩም ኣብ 14 ሳንቲም እሱ እንተ ብሬክ ገይርዋ ኣብ 17 ኣለና ሬዚስታንስ ማለት እዩ። እንዳለ ይኸይድ። ካልእ ናይ መን ክርኢ? ናይ ዶግ ዊቭ ሃት። ደጒፍ ሕጂ ደጒፋት ሕጂ ካብቶም ስትሮንግ ኮሚኒቲ ዘለዎ እየ። ንዓይ እውን ገለ ገለ ገዚአ ኣለኹ ዊፋት። ኣብ ሰሙን ዕቤት ገይሩ ዶ ኣይገበረን? ኖ ኣይገበረን፣ ቁሩብ ወዲቑ። ግን ናቱ ኮሚኒቲ ብጣዕሚ ስትሮንግ። ኣብዚ እናለትኩም ቻርት ናይ ዊፍ ስትሮንግ እንዳሽሙ እዩ ዘለዎ። ሕጂ እዚ ያ እዚ ቻርት እኮ ሓቂ ኣይፈተኽዎን፣ ጽቡቕ ገይሮም ኣይሰኣልዎን። ግን ብሓፈሻ እንተ ዘሪእኩም ዘለኹ ሚም ኮይን ደሓን ኣሎ። ሶላና ኢኮሲስተም ከመይ ኣሎ? ሶላና ኢኮሲስተም እውን ደሓን ኣሎ። ኣዝዩ እኮ ቡሊሽ ኣይኮነን። ብሶላና ዝሓለፈ ሰሙን ልዕሊ 7 ሚእታዊ ደይቡ። ካልእ AI እንተዳሪናዮ ኣርቲፊሻል ኢንተለጀንስ ከመይ ቀንዩ? ብዙሕ እኮ ጽቡቕ ኣይቀንየን። ግን ገለ ገለ ከም በዓል ኢንጀክቲቭ ግራፍ ወይ ቴታ ደሓን ቀንዮም። ኢንጀክቲቭ ልዕሊ ያ ዳርጋ 7 ሚእታዊ ደይቡ ቀንዩ ኣብ ሰሙን ማለት እዩ። ጌሚንግ ከስ ክንሪኦ፣ ጌሚንግ ነዊሕ እዋን ኣይረኣኹን ቀንየ። ኣይ ቲንክ ጌሚንግ ሓንቲ ኣላትኒ ጌም ዝገዛእዋ ቀደም ኣላ ኣብቲ ዋለት ናተይ ክሳብ ሕጂ ንሪኣ ኢና እውን ሕጂ። ኢሙታብል ኤክስ ዋው ጌሚንግ ብጣዕሚ ተስዩ ዋው ትሪእዎ ኣለኹም ዋው 7 ሚእታዊ ሲ ኣብ 7 መዓልትስ ክንደይ ደይቡ ትሪእዎ ኣለኹም። ኢሙታብል ኤክስ ብ7 ሚእታዊት፣ ፍሎኪ ልዕሊ 12 ሚእታዊት፣ ኤፕ ኮይን ልዕሊ 110 ሚእታዊት፣ ቢም ልዕሊ ዋው ኩሉ ግሪን ዋው ቀሊል ኣይኮነን ጋይስ፣ ቀሊል ኣይኮነን። ብሙሉእ ግሪን ብሙሉእ ዋው። እታ ናተይ ኣበላ ክሪኣ ኢና ቀስ ኢልና። ከባቢ 50 ሚልዮን እያ ትብሎ፣ ከባቢ 40 ሚልዮን ገለ ማርኬት ካፕ ንእሽተይ እያ። ንሳ ክትዓቢ ከላ ግን መዓት ገንዘብ እያ ተምፅኣልካ፣ ሬንደመንት ማለት እዩ እቲ ኣታዊታት። ስለዚ ራባ ኮን ኣብዚ ከባቢ ያ ኣብዚ ረኺበያ። ናተይ እኮ ሓቂ ዓብየትን ግን ሓንቲ ፍልያ ሪኣየ። ዋግሚ ጌምስ እያ ትብል። ብኸመይ ፈትያ ከዓ ክርእየኩም እየ። እቲ ቻርት መ ይምፃእ ሽዑ ሪኣና ማለት እዩ። ናይ ሎም እኮ ቢትኮይን ቁሩብ ስለ ዝወረደ ብኸመይ እያ ትኸውን። ኦል ታይም ተዛሪእናዮ ዳሕና ኣላ። ኣይ ሚን ሓዳስ እንዲያ 2 ሳንቲም ብዙሕ ሓዳስ እኮ ኣይኮነትን፣ 2 ዓመት ገለ ትገብር እያ። ግን ኣብ ደሓን ዝኾነላ እቲ ማርኬት ካፕ ናታ እውን ከምኡ ዓይነት ቻርት ኣሎ። እዚ ፅቡቕ ነገር እዩ። ምኽንያቱ ተዳሪእናዮ ቶታል ሳፕላይ ልዕሊ 2.2 ትሪልዮን እንዲ ዘሎ፣ ግን ማክሲማም ከዓ 2.2 እዩ። ሕጂስ ኩሉ እትዮም ኣሎ ማለት እዩ። ሕጂ እቲ ሰርኩሌቲንግ ሳፕላይ ኣብቲ ዕዳጋ እቲ ዘሎ ክንደይ? 1.8 ትሪልዮን። ሕጂ ፅቡቕ ነገር እዩ። ልዕሊ 60 70 ሚእታዊት እዩ ዝኸውን ዘሎ ወይ 80። ስለዚ ልዕሊ ትሕቲ 50 እንተኮይኑ ብዙሕ ኣይትደግፉ። ስለዚ ዋግሚ ጌምስ ኣብቲ ቻርት ናቶም እውን ኣብዚ ኣለኩም፣ ቻርት እኮ ኣይኮነን፣ ኣብቲ ናቶም ኢኮሲስተም ኣትዮም ተፃዊትኩም ከም ዝመስል ጌም ስለ ዝኾነ፣ ያ፣ ስለዚ ኣይ ላይክ ኢት። ኣበይ ኣበይ ከዓ ኣቲኹም ክትገዝኦ ትኽእሉ? ዩኒስዋፕ ዴክስ ዲሰንትራላይዝ እዩ፣ ኣብ ናይ ኢቴሪየም ማለት እዩ። ጌት ኤኦ፣ ሜክሲክ፣ ቢንግ ኤክስ ከዓ ከምዚ እዚኦም ከዓ ናይ ታሽም እዮም፣ ናይ እንታይ ዝበሃል ናይ ሴንትራላይዝ ኤክስቼንጅ እዮም። ኣብዚ ናሃለኩም ሴክስ፣ ዴክስ፣ ፐርፔቹዋል ኣቬላብል ኣይኮነን፣ ፊቸር ኣቬላብል ኣይኮነን። ኦል እንታሪኹም ግን ኣብዚ ናሃለኩም ፐርፔቹዋል ፊቸር ማለት ከምዚ ናይ ንግዲ ማለት እዩ። ኣንጻር ቢትኮይን ወይ ኣንጻር ዩኤስ ዶላር መዓልታዊ ትነግደሉ ማለት እዩ። ትሬዲንግ ብሓንቲ ካልእ ኣይኮነን። ግን ብሓፈሻ ጌሚንግ ሲ ዋው፣ ሱፐር ሆት። ኣብ ጌሚንግ ገጽና ክነማዕዱ ማለት እዩ። ምኽንያቱ ከየስተውዓልካሉ ይህስእ ቻርት ማለት እዩ። ሲደስ ተዛሪናዮ ከመይ ኣሎ? ሲደስ የብለይን እኮ ግን ክንሪኦ። ያ፣ ሲደስ ሪኢኹም ምስ ቻርት ዝምውት እዩ ሕጂ። ሕጂ ሲደስ ኣነ የብለይን ግን ክትሪ ኩሉ ጽቡቕ እዩ። ግዛእ ትግዛእ ዘይኮነ ከመይ ኣሎ እዚ እንታይ ሽሙ ክትሪኦ ጽቡቕ እዩ። ካልእ ኖት ኢኮሲስተም ምናልባት እስከዛ ኖት ክንሪኣ። ኖት ኮይን ማለት እዛ እንታይ ሽሙ ላንች ዝኾነ እንዲ ኣብ ቴሌግራም። ስለዚ ኖት ኮይን ጽቡቕ ነገር ኣለዎ፣ ኮሚኒቲ ኣለዎ ኖት ኮይን። ኣብዚ ኣውሪዶሞ ከለዉ ከምዚ ካብቶም ጌነርስ ዝኾኑ ቶን ኢኮሲስተም ሓደ ካብኦም እዩ። ቶን ኢኮሲስተም ማለት ቴሌግራም ማለት እዩ። ዋላ ሓንቲ ካልእ የብሉን። እቲ ወናን ቴሌግራም እኮ ተኣሲሩ ኣሎ፣ ቀዳማይ ኣሲሮሞ። ከምዚ ውሑስ ኣይኮነን እቲ ትገብሮ ዘለኻ ገለ ንምባል እዮም። ዋላ ሓንቲ ኣይደለም። ድሕሪኡ እንታይ ኣሎ ኣነ ዝፈልጦ የብለይን፣ ግን ምኽንያቱ እቲ ኣብ ዜና ዝመጽእ ኩሉ ኣይትዛረበሉን እንዲኻ። ጭብጢ ክሳብ ዘየለ ኩሉ ግዜ። ግን ኖት ኮይን ልዕሊ 840 ሚልዮን ማርኬት ካፕ ኣለዎ። ሕጂ ሓደ ነገር ክትርድእዎ እንታይ እዩ ኣብዚ ንበል ቢትኮይን እንተ ደኣ ገዚእኻ፣ ቢትኮይን እንተ ደኣ ንበል 200,000 እንተ ደኣ በጺሑ፣ ኣብዚ ሕጂ 70,000 ኣሎ ዳርጋ ማለት እዩ። ካብ 70,000 ክንደይ ኣታዊ ኣለካ ማለት እዩ። ንኣብነት 100 ቅርሺ እንተ ደኣ ኣፊርካ፣ 70 ወይ 1,000 ቅርሺ ንበል፣ 1,000 ቅርሺ እንተ ኣፊርካ፣ 70 ብ70 ክንደይ? 140። እንታይ ኣለካ? 2,500 ኢኻ እንተ ኣእቲኻ። ምኽንያቱ እቲ ቢትኮይንስ ኣመና ማርኬት ካፕ ክምጠጥ ስለ ዘይክእል። ያ ይኽእል እንዲ፣ ግን ማርኬት ካፕስ ኣመና ላዕሊ ማለት እዩ። ክሳብ ክንድኡ ማርኬት ካፕ ክንደይ ክኸውን እዩ ማለት እዩ? ከባቢ 4 5 ትሪልዮን ከባቢ ክኸውን እዩ ማለት እዩ። ሕጂ እንታይ እዚ ኣብ ቢትኮይን ከመይ ክትነግዱ ኣለኩም መስለኩም ይብል ኣነ ከም ኣይድያ። ቢትኮይን ከም ሴፍ፣ ከም ውሑስ ኣሰት ሒዝኩም፣ ግን ካልእ ከዓ ተመሓድሩ ኣልትኮይንስ ከምዚ ዝሪኦ ዘለኹ ማለት እዩ። ሕጂ ትሕቲ ከባቢ 100 ሚልዮን ዶላር ክሳብ 500 ሚልዮን እንተ ደኣ ኮይኑ ውሑስ እዩ፣ ጽቡቕ እዩ ከዓ። ምኽንያቱ መኽሰብ ኣለዎ። 50 ቢልዮን እንተ ደኣ በጺሑ ብውሕዱ እታ 1,000 ቅርሺ ዘፈርካያ ንበል 100 ሚልዮን እንተ ደኣ ኮላ ገዚእካያ ብ1,000 ቅርሺ፣ 50 ቢልዮን ዶላር እንተ ደኣ በጺሓ ክንደይ እዩ? ዳርጋ a lot of money, a lot of ኣማኢት ኣሽሓት ይኸውን ማለት እዩ። ሕጂ ኩሉ ግዜ እቲ ዕድል ትረኽቦ ዶ እንተኾይኑ? ኖ። ምኽንያቱ ሪሰርች ክትገብር ኣለካ፣ ምስ ዝፈልጦ ክትዛረብ ኣለካ። እንታይ ዓይነት ገዚኦም ገለ ኩሉ ማለት እዩ። ኢልካ ኣብ ኢንተርኔት ጥራይ ከይድኩም ገዚኦም ኢልካ ምግዛእ ወይ ብዝመስለኒ ዘይኮነ፣ ስስዐ ገለ ዘይኮነ፣ ትፈልጦም ሰባት እዮም እቲ ኦነስት ወይ ሓቀኛ ዝነግሩኻ ማለት እዩ። ሕጂ ወላ ኣብዚ ነጊርኩምኒ፣ ኣብዚ ኮመንት ኣጽሒፍኩምለይ ከመይ ኢልኩምኒ፣ ኣነ ግዜ ክህበኩም እኽእል እየ። ማለት ወላ ግዜ ሃልዩኒ ዘይኮነስ ክንዛረብ ንኽእል ኢና ማለት እዩ። ጸገም ኣይኮነን፣ እቲ ንትፈልጦ እየ ዝነግረኩም። ካብ ናይ ሰባት ካልእ ከዓኒ ከምኡታት ርእይቶ ትወስዱ፣ እቲ ንስኹም ትፈልጥዎ እንተ ደኣ ሃልይኩም ካብ ብፍላይ ትነግሩኒ፣ ኣነ ካባኹም እመሃር ማለት እዩ። ሕጂ ግዲ ምባል የለን ከምቲ ናይ ቀደም። RWA ኣሎ ኣብዚ፣ ደፒን ኣሎ። ደፒን እኮ ብዙሕ ዝጸወጠሉኒ። ሚም ኮይን፣ ጌሚንግ፣ RWA ግን ክኸውን ይብል ኣነ። AI፣ ኣርቲፊሻል AI እኮ ዳርጋ ወዲቑ ኢለ ዝኣምን። RWA ሕጂ ጽቡቅ ኮኒ። ቼን ሊንክ ረኣይዎ፣ ማንታ፣ ማንትራ፣ ሶሪ፣ ብዙሕ ብዙሕ። ሕጂ ማንትራ ሲ ያ ጽቡቅ ኣሎ። ሚን ካልእ ካልእ እውን ኣሎ። ስለዚ ቀስ ኢልኩም ተራሪኹሞ፣ ፖሊሜሽ እውን ደሓን ኣሎ። ቁም ተዳሪኹም ቀስ ብቐስ እንታይ ሽሙ ክትኮኑ ኢኹም፣ እንታይ ዝበሃል፣ ደሓን ክትኮኑ ኢኹም። ስለዚ ብዙሕ ኣሎ ክትሪእዎ ትኽእሉ ኢኹም። ኣብቲ ኮሚኒቲ ኣቲኹም እንታይ ናይ ተሪኹሞ እንታይ ሽሙ ክትኮኑ ኢኹም ማለት እዩ። ስለዚ ያ ንሎሚ ዘቕረብኩ ዝመስል፣ ኣብ ዝመፅእ መዓልታት ከዓ ከምኢታት ክቕርበልኩም እየ። ያ ላይክ ግበሩለይ፣ ምክንያቱ ኣነ እውን ክቐፅል ተኮይነ ፊድባክ ክረክብ ኣለኒ። እምበር ንበይነይ ክሪኦ ይኽእል ነይረ፣ ምክንያቱ ግን ምስ ሰባት ክሳይ ምኳን ፅቡቅ እዩ። ምስ ሰባት ምክፋል ፅቡቅ እዩ። ትፈልጦ ንስኹም ከዓ ትፈልጥዎ ከዓ ንስኹም ከምኡ ንስኹም ኣካፊልኩምኒ ፅቡቅ እዩ። ስለዚ በቃ ወይ ኮመንት ወይ ላይክ ፅቡቅ እዩ፣ ተባብዓኒ። ስለዚ ካብ ግዜኹም ንእሽተይ ሰሪቕኩም ምሳይ ፀናሕኩም የቐንየለይ። ኣብ ዝመፅእ ቪድዮ ከዓኒ ብሓባር ክንሪአና ማለት እዩ። ብሩኽ መዓልቲ።